ሳምራዊ ተኸታታሊ ዛንታ ብተስፊት ዮሐንስ ምዕራፍ 1 ቁጽሪ 3 ኣዒንቱ ደም መሰለ ክሳብ ክንደኡ ዝኣክል ሻቑሎት ክፈጥረላ ስለ ዘይደለየ እምበር ብኸ መጺዎ ነይሩ። ልቡ ውትፍ በለቶ ካብ ብቖልዑኡ ዓለም ፍትሓውነት ዘይተላብሰት ስፍራያ ንሕና ደቂ ሰባት ፍልልያ ኣነባብራና ካብ ፍልልያ ተሓሳስባና እዩ ዝብገስ። ርትዓውነት ዝበሃል የለን። ኣብነት ኣደያ እዝያ ብርኽቲ ሰበይቲ እያ። ንዓለም ክትስሕቀላ ግና ኣይተዓደለትን። ሓደ ብዕራይ ሒዛ ኣብ ሳልስቲ ግራትና ዝሓርሱልና መላፍን ትኽደሊ ኣብ ከርተ ተሕሊፋቶ ምስ ኩሉ እናተመሳሰለት እቲ ሓቂ ምስኣ ክንሱ ሓቂኹም ኣለኹም እናበለት ትጓዓዝ። ግን ከኣ ትጉዳእ። ብዕራይ ሳልስቲ እዮም ዝብልዎ። ነቲ ጸገማ ደገ ዘየውፃላ ብዕራይ። ምኽንያቱ እቶም መላፍንቲ 2 መዓልቲ ንዖም ሓሪሶም ኣብ ሳልሰይቲ መዓልቲ እዮም ንዓና ዝሓርሱልና። ኣብታ ኢብረና መዓልቲ ዘርእይዋ ዕጢጠይ ዓቕሚ እንተዝረክብ ድርቕ መበልክዎም እንዲ ድዮም ዘብሉኻ። ብዝያቦ ምዕባይ ክሳብ ክንደይ መሪር ምዃኑ ዝፈተኖ ጥራይ እዩ። ኣዲኡ ጉባኣን ምሕታት ድፍረት ክትስእን ከላ ዝረኣየ እዩ ነዚ ምረት ዝተውዕለሉ። ሰብ ክመላልኦ ዝኽእል ዕላል ጥራይ እዩ። ንሱውን ካብ ጽምዋ መድሃኒት ክኾኖ ስለ ዝሓስብ እምበር ነቲ ኻልኣዩ መድሃኒት ክህቦ ካብ ምሕሳብ ዝብገስ ኣይኮነን። ዝብርድኢት ነይርዎ። ኣብታ ምሸት ግን ኒኽኒኽታኡ ንውሽጢ ገይሩ ህድእ ኢሉ ኽዕልላ ዝከኣሎ ዓቕሚ ኣኻኸበ። ኣስሚረይ በላህ ብትሑት ቃና። ኣብቲ ስድራ ቤት ኣስሚር እንተዘይኮይኑ ኣስመረት ኢሉ ዝጽውዓ የለን። ትሰምዖ ምህላዋን ምርግጋጽ ዓይኑ እናጠመተት ርእሳ ነቕነቐትሉ። ኣስሚረይ ምንባር ጸልኦ ኣለኹ ብጣዕሚ ኣድካምን ኣህላኽን እዩ። ዝኾነ ተስፋ ዘይረኣየኒ እናኾነ መጽእ ኣሎ። እቲ ንስኸያ ኣሎ ትብልኒ ጽቡቕ መዓልቲ ኣመና ሪሒቑ። ኣበይ ርኢኻዮም ዳኣ ኸይትብልኒ እምበር ብእውነት ዘይተፈጥሩ ሰባት ኣዝዮም ዕድለኛታት እዮም። ሓሳረ መከራ ይርእዩ፣ ምስ ሰባት ኣይመሳሰሉ፣ ብዛዕባ ስእነትን ርኽበትን ግዲ የብሎምን። ሰባት ብስስዐ ነብሰ ፍትወትን ክተሃናኾቱ ኸለዉ ነቶም ዘይተፈጥሩ ኣይምልከቶምን። ዘይተፈጥሩ ፈጣሪ ብሓቂ የፍቅሮም እዩ። ኣነ ዝፈርሓሎም ግን ምናልባት ንኽፍጠሩ ሪግኦም ይጽበዩ ኸይህሉ እዩ። ከምኡ እንተኾይኑ ብእውነት ኣዝየ ክሓዝን እየ። ኣስመረት እዚኣ መላኽ ትገንሖ ፈተነት። እዚ ንፈልማ ግዜ ተርእዮ ስለ ዝነበረት ሳምራዊ ንርእሱ ሰንበደ። ግና እቲ ዘልመደቶ ናጽነት እዩ ክንዳኡ ኸይድ ድፍረት ሂብዎ። ከምኡ ንብል እዩ ኣስሚር ጥራይ ክትፈልጦ ዘለዋ ጉዳይ ኣለኒ ዝብሎ ብዙሕ ነገራት ነይርዎ። ሽዑ ግን ኣስመረት ነገራቱ ናብ ካልእ ኸይከይድ ስለ ዝሰግአት ነቲ ኸዕልላ ጸንሐ መረዳእታ ክትቦ ሓሰበት። ግን ከኣ ኣብ ርእሳ ዘይነበረ ሕቶታት ዝመስል ፍልስፍናዊ መብርሂ ኸየምጽኣላ ስለ ዝትፈርሐት ደሓን ምቁረይ ብዛዕባ ዝተፈጥሩን ዘይተፈጥሩን ገዲፍና ብዛዕባ ኽልቴና ዘይንዕልል ኣነ ናፊቐካ መእስየ ክረኽቦ ክብል ቀኔሲ ናብ ካልእ ትወስደኒ ኣይናፍቕከን እንዲኻ። ካብቲ ርእስቲ ኽተውፅኦ ስለ ዝደልየት ሕቶ ቕረበትሉ። ኣስመረት ርእሳ ኽናወፃ ጀመረ። ገና ኣብቲ ናይ ቁልዕነት ዕድሜኡ ምስ መሳትኡ ኣብ ክንዲ ምዝላልን ዕሽው ኢሉ ኸም ቈልዓ ብቐሊል ምጥባርን ምሕጓስን ካልእ እናተጸበየቶን ኣብዛ ዝመጸቶ እዋን ግን ብዙሕ ለውጢ ኣምጽኡ ጸንሓ። ንስኻ ዘይትፈትዎ ለውጢ። ኣዲኡ ወይዘሮ ለምለም ክንድኡ ዝኣክል ሕቶታት ህይወት ከም ዘለዋ ይፈልጣን እየን። ምኽንያቱ ንሰብ ከከም ዓቕሙ ክትዕልሉ ኣለካ ባህላ እዩ። ዝን ብምባሉ ጥራይ ግን ሻቑሎት ነይርወን እምበር ኩሉ ነገራቱ ኣበይሎንኦ ወሪድወን።
أسمرت أتقطع تبلغ قال كتوصى دليت جنكا نتقالون كي زي تسبيتو مجلس حزب الله يتصنح سكفتح درات نحيل بوات مويتا جن سمراو حوي سلز فتوكا سلز حبنلكا بأخا خمت أن لعلي سلز خرق انت يكوين دي أبوي كم زي موتا زبلكا ناس كله بقمة سلز أتوخن دي أبز بس أحكت بس حالي تماهير كات أبوك درجة زلو سبك تكون الليكا كابتا زي باللي نأخذ بك ألكا خم زي باللي تفلت انديخا نسخة بمفتاركا وتر مسحقوسكي جن بجاخا لبيك يسبر أما سأي صبق بهج خلوه كالو تحت سبكا يكون كان تنبر كيبلكا مزخون سبك هو لادركا يدليني مخنياتو كابنا كل سب هيوت ندعلي يابلي ساخ أمتأكاس لزدلي جن بحق أخدر الدعاني انتخيلكا نزخون السبيل زي كونكو صبق كقبر الكازهكن أبوي متأنو زحلفو فتو سبينيرو لقاسك أبا سلازي نعو قبل زكاة نخقبريه نحلنا يكا قصنا اللي لقاس دويلكا أبوي أمنا أي لقاس نيرو ذكرني يابدك أمحارنا تقمتنا خلنا أدي قزان قزاء قزيبكو خمزيلو ينبرنيو كساب معاسي قزا خراي تبلا نيرا وقح صبحي مربرا بنيرو أبوي مسكين حماقا يوصوني زنبرا بفلا يبكر من داكو حرق أهنونا الرئان حجو خوينا حاسبو ما عرق انتي ورجا سبقاي نيرو قازيت أن مسحفت من بابن سلازفتو أدي حدك زي ود إلوا مسلاني لو مخا قال دبت قازيت أسي عغمن تلوكم قزا قزقو زبليلا مسبلتو أبوي كساب زنبع كسحق كابت عيني كوالن أدي مسبوي راقا مخادا يتفتن زنبرات كل فتاوي إسلا زنبره أب من قدي سلام كباهال عرب رب مسبلتها زوصدتو سعنيو سمراو حوي أدي كم زحجت رياز اللخا خي مسلكا لومي عالم قمتل زبلتها خويني السمعة موت أبوي موت كله حلمتها تايو سب زي نسو مسيلو خنبر كم زخقل أبدي رئيو نهزل لاتو نبرا أرنات عامات نبرو جنك عيت رئينان فوسخم أمور دحريت زملس علال كي ذكر الله بطعمي استنقاق أم كل عنتها سلزولدتني كم مساتينا نيرنا إهن مهن باهال لومي كل يلن سلازيخ نرد الله زلنا ون كنرد الله لنا كل خباخ ندري بلنان ناب حلفنا تملسات عقم خلو وقت قبرت خل زي مقبارة يوقيا قوون بتحدش نخدم ما بزي فقد سبعيخت وسنو تخل انتاي كنبرايلو لك مركاب كم سان كايو زوناون جنكاتون نو نجار غير كحسبو ادي مسكين بجا سمراو حوينا عن رأي إذ حجي هو دحان حقهم علىهم إن بلد تخرج زلا حدش ناي من بار ميلاي لازم تعتاتو تنبر بحقهم مثل زخنة هيكونتن تخاتعة تأمن نتحق حق أتبل زي تأمنوا لنجار زي تقبل حساباتها سفيحة تجلس كندي مخبلكا بزوح بحريا وبالجاتات كبيرات نبر سبيعة أفي توقيمين ويحك على لا دفرت يبلين لومي تحسس لزوا حدا ميزانك توسد الله خصق مكا خليمبر ازغل علميعه ابويا بقدرنا بكال انكرتت نعمل خلو كمي غيرها جز عندك انا محديرات خيد نيران تتري كابينا بي وريدا مهلاوا مستوعلكا برقص جن لقس بوي نبتت حلمز نبرت كبصحيك علن دمو زواب استقبللو نتا ورحة خاص قراز خيل ناس بيزاها قديمة يتقبلو أبوي مستقل نقحتو كم محتاتاون دس بلي نبران كم حق أجن بحريات سلزفلت نعونا شاهي زخونونا تريفو كل خهبا قبا نيرو كلنا خام تغيرنا نايدرار سأنا سبنا رأي نصبح كبلا يكألن أبجباو انت زي سأني حوو قزا حزوم مصق كم بمقبهرقا دستا تسمعوو منفسو تفسيو حدر نسخدا زرخب كيو خم بخ زرو نابلكي انت سبك تكوني يا تبلني ود سب انتي كخون علو انت لنا ينبوي زندقاي زحقسك النجر خب مقبار دحر ايتبلا جن كات ومن قداتون مرمرو
እብለና ነይሩ ኣቦይ ኣሕዋቱ ብዙሓት ምዃኖም እናነገረና ኢና ዓብና ኣደይ ከዓ ብኣንጻሩ ዋሕዲ ዘርኢ ከም ዘለዎ ትነግረና ነይራ ገዛና ይኹን ኣብ መንገዲ ዝረኽቡና ደቂ ሓወይ እናበሉ ሓቒፎም ዝስዕሙና ንቖልዑ ዘሐጉስ ህያብ ዝገዝኡልናን ብዙሓት ስለ ዝኾኑ ነቲ ቦይ ዝብለና ኢና ንቕበል ዝነበርና ኣብ መንጎ ዲቕ ዝበለ ዕላል ኣስመረትን ሳምራውን ወይዘሮ ለምለም ኣብ ድርኩ ኺድ ኮይነን ኣንቱም ቆልዑ እምበር ክደሓን ዲኹም ምስ በላ ኣስመረት ነዊሕ ከም ዘዕለለት ተፈለጣ መጻና ደዋ መጻና ኢላተን ድማ ሓሳብ ሳምራው ክትሰምዕ ተረበጸት ኣስሚረይ እፈትወኬ ብዘይካ ኺዝርዳእኒ ሰብ የብለይን ካብ ዓይኖም ንላዕሊ ኢላ ፍሽኽ ኣበለቶ መሰረት ሰው ኣቢልዋ ዝኸደ ዘረባ ቁንቁኛኣ ክትፈልጥ ደልየት ሓቂ ሓይሽ ንዓይኖም ፈትወ ግን ተደንግጸን እያ ኣነ ንባዕለይ ዘይረኽብኮ ኸተማ ምኻድ ክትከይድ ከለኻ ምሳኻ ትወስደኒ ዲኻ ትብለኒ ካልእኻ እባ ዓይኖም ከቢድ ሕቶታት ኣይትጻወርኒ እያ ንምንታይ ኢና ንነብር እንተይልያ ስለ ዝተፈጠርና ንነብር ኣለና ኢላ ትምልስ ኣብ ምንባር ብዙሕ ዕላማታት ከም ዘለዎ ኸይፈለጠት እያ ትነብር ሓንሳብ ስወረ እንድዕ ወደይ እዚኣስ ድሓን ኣደይካ ሓታሞ ኽነግረካ ትብለሉ መዓልቲ ኣሎ ኣዴኺ ኣብ ህይወት እያ ትነብር ንስኻ ኣብ ህይወት ክትነብሪ እንተይልያ ፈላልያ ምርኣዩ የጸግማ ግን ኣስሚረይ ናተይ ምውላድ ነቲ ዘለዎ መዋስኽ ትኾነ እምበር ነቦይ እንታይ ዓብሰሉ ኣነ እዚ ሓድግዶ መጸውዕዶ ዝበሃል ኣዘራርባ ፈጺመ ይቅበሎን እየ ሓደ ነቲ ሓደ ኢልዎ ይፍጠርኒ እዩ ምናልባት ግን ብህይወት ክሳብ ዘለኻ ስለ ትደጋገፍ ሓጋዚ ምርካብ ከም ዓብ ነገር ክቝጸር ይኽእል እዩ ንኣብነት ቈልዓ ክውለድ ከሎ ንብዙሓት ደስታ እዩ እቲ ቈልዓ ብዛዕባ ጽበየ ምስ ገደልን ዝተጠናነገ ህይወትን ግን ዝሓስብ ሰብ ሓደ የለን ብሓጺሩ ቈልዓ ክትወልድ ከለኻ ንስኻ ንዓኻ ዝመስል ተካኢ ረኺብካ ክትሕጐስ እምበር ናቱ ነገር ግን ዘጣጣሕካዮ የለን ስለዚ ንስኻ ንኽትሕጐስ እቲ ቈልዓ ንኽሽገር ኢኻ ቈልዓ ትወልድ ኣስሚረይ ኣቦይ ገበነኛ እዩ ይብል የለኹን እንተኾነ ግን ንዝነበሮ ወርቃዊ ዕድላት እናሕረረ ንዓይ ክወልድ ምሕሳቡ በደል ኣለዎ እንተወሓደ ብዛዕባይ ክሓስብ ነይርዎ መተካእታ ምርካብን ዘይምርካብን ድሒሩ ክመጽእ ዝግባእ ኣብ ቅድሚት ሰሪዕዎ ሕጂ ምሳና ስለ ዘየለ ብዙሕ ክንብሎ ንኽእል ኣይክህሉን እዩ ሓቂ ሓይሽ ካብ ሱዳን ሰላስተ መልሰ ንዓኻ ረኺብና ክትብልኒ ኸለኺ ጽልየ ዘብሎ እንታይ ኮይኑ ኣብ ሱዳን ክወልደኒ ዘይሓሰበ ኣዕሊሉ ክፈልጥ ዶ ነነነ ደሓን ግን ከዓ ትንስቲ ክትፈትውዮ ሳምራዊ ዘይክኸውን ዶ ምኽኣልኩ መጸውዒ ስመይ እውን ምናልባት ካልእ ምኾነ ካብ ዘሎ ተሓንቂቕየ ሳምራዊ ብብዙሕ መዳዩ ዝተፈልየ ሰብ ምኾንኩ መስለኒ ከባቢ ሓያል ጽልዋ ኣለዎ ኣዝዮም ሓያላት ሰባት እዮም ነቲ ጽልዋ ክስዕሩ ዝኽእሉ ኣብዚ ዓዲ ነቲ ዂሉ ሰብ ዝገብሮ ዓይነት ምንቅስቓስ ንዑና ደገምካ ክትነብር እዮም ዝደልዩኻ ኣነኻ ካብ ናታቶም ዝተፈልየ ብዙሕ ሓሳባት ኣለኒ ነዚ ነገር እዚ ክትሕግዝ እንደልየኪ እዮብ ሓወይ ምስ ኣደይ ክኸውን እዩ ዝደሊ ንሱ ናብ ዝመጽእ ኣነ ምሳኽ ክኸውን እዮብ ማለት በኽሪ ወዳን ኣስመረት እዩ ኣስሚረይ ኢሉ ዕላሉ ቐጸለ ምስ ዓይኖም ደቂስና ስለ ዝተረኸብና ኣብዛ ዝኸድናዮ ይደርፉልና ኣለዉ እንታይ እናበሉ ህውኽ ኢላ ኣተወት ትምህርቲ ክመሃር ኣይከኣልኩን ሳምራዊ ወይ ዝዕዋላ ንዓይኖም ናይ ቅለት ዘዕልላ ሳምራዊ ዓለገ ንዓይኖም ኣውፂዋ ደገ ክንደይ ሞ ክትብልዮ ድሓን ሳምራዊ ሓወይ እዛ ዓመት ሞት ወዳእ ድሓር ምስ ኣደይ ክንዘራረብ ኢና እናበለቶ ኸላ ሙሴ ዓርኩ ብደገ ጸኒሑ ህርጉ ኢልዎም ጸልማት ከደኖ ስለ ዝነበረ ንኣስመረት ኣይረኣየን እንታ ደንኪኻ እኮ ድሓን ዲኻ ምስ በለ ዋይ ንሴ ወደይ ከመይ ቀኒኻ እናሰዓመቶ እንታይ ኣለኩም ድዩ ዝብል ሕቶ ኽረበትሎ ተዋስኦ ልምምድ ኣለና ከም ዝመጻኺ ዘይፈለጥና ድሓን በቃ ዝተረፈ ዳሓር ንዕልል ኣይትደንጉ እዩ ንውሽጢ ገዛ ኣትያ ዘንቢላ ፈትሻ ንሙሴ ህያብ ኣበርከተትሎ ድሕሪኡ ዝመጽእ
ምስ መሰረት ኮይናን ወይዘሮ ለምለም ከተእመን ምኽኣል እዩ ኣስመረህት ኣብታ ሰዓት እቲኣ ግን ትብሎን ትገብሮን ተሓስቦን ኩሉ ተሓዋዊስዋ ነበረ ሰምራዊ እታ ኣዝያ ተፍቅሮ ሰብ እንታይ ክኸውን ይኽእል ናይ እምሮ ፀገም ከየጋጥመውን ብዙሕ ሰገት ንድሌታቱ ዘበለ ከተማልኣሉ ድማ ምስ ነብሳ ተሰማምዐት ገና ግን ምስ ወይዘሮ ለምለም ብዙሕ ዝውዳእ ነገር ኣለወን